ናምላኽ ንራኸብ ጸጋኡ ጥዒምና ብራን ክንካፈል ዓይነይ ኣምላኽ እዩ ወትሩ ንዝጋድል ሕብረት ምስ ደቂ ሰብ ርስቲ ክንካፈል መንፈስ ቅዱስ ተቐቢልና ክንሰርሕ ዓይሊ ኣምላኽ ምሳና እዩ ሓሊፉ ኣሽሓት ምስ ኣኸደ ካብ ኣምላኽ ረኺብና ናይ ጽድቅና ጊዜ የሱስ ተላኢኹ ደገና ምስ መጸ ሕብረት ምስ ደቂ ሰብ ሽዑ እምበር ተረኽበ መንፈስ ቅዱስ ተቐቢልና ክንሰር ዓይሊ ኣምላኽ ምሳና እዩ ኣሕዋተይ ንዕሞ ንቕድሚት ንገስግስ ሕብረት ናይ ጸላይ ብመስቀሊ በስብስ ተንኮል ናይቲ ሰይጣን ካባና ንመንቁስ ማና ናይ እምነትና ኣብ ዓለም ክነግስ መንፈስ ቅዱስ ተቐቢልና ክንሰርሕ ዓይሊ ኣምላኽ ምሳና እዩ ዓይሊ መንፈስ ቅዱስ ንሕደስ ኣባና ክርስቶስ ኣዚዙ ንቕሕውን ኢሉና ወትሩ ነቕርበሉ ቅኑዕ ሓረርታና ብሃልሃልታ ፍቕሩ ክቃጸል ልባትና መንፈስ ቅዱስ ተቐቢልና ክንሰርሕ ዓይሊ ኣምላኽ ምሳና እዩ ዝነብር ንሕበር ድኣነ ኣምላኽ ቅዱስ ተቐቢልና ክንሰርሕ ዓይሊ ኣምላኽ ምሳና እዩ ዝነብር